ሰላም ኣምላኽ ንዓኹም ይኹን። እንኳዕ ብሰላም ናብ ቤት እግዚኣብሔር መጻኹም። እግዚኣብሔር ይመስገን። ተጸልዩ እዩ፣ ግን እታ ጥቕሲ ከንብበልኩም እየ፣ ሎማዓንቲ ንምሃራ ጥቕሲ ማለት እዩ። እግዚኣብሔር ይመስገን። የሱስ ክርስቶስ ካብ ዓመጻ ዘበለ ምእንቲ ሓራ ከውጽኣና፣ ንርእሱ እውን ንሰናይ ግብሪ ዝቐንእን ገንዘቡ ዝኾነን ህዝቢ ምእንቲ ከንጽህ ኢሉ ነፍሱ በጃና ኣሕለፈ። ሃሌሉያ። ኣሜን። ሃሌሉያ። ሃሌሉያ። እዚ ቃል እዚ ጥራይ ክሰምዖ ከለኻ ጥራይሲ ዓብዪ ብስራት እዩ። እግዚኣብሔር ይመስገን። እስኪ ኩላትና ንሕሰቦ እሞ፣ ንሕሰቦ። ካብዚ ዝበልጽ ብስራት የለን። ምኽንያቱ የሱስ ክርስቶስ እንታይ ገይሩ? ነፍሱ በጃና ኣሕለፈ። ሃሌሉያ። የሱስ ክርስቶስ ነፍሱ ኣብ ክንዳኻ ኣሕለፈ። የሱስ ክርስቶስ ኣብ ክንዳኺ ነፍሱ ኣሕለፈ። እግዚኣብሔር ይመስገን። ክብሪ ንኣምላኽ ይኹን። ካብዚ ዝዓቢ ብስራት የለን። ምኽንያቱ ንሱ ማዕረ ኣምላኽ ክነሱ ነቲ ኣምላኽነቱ ክገድፎ ከም ምምንዛዕ ከይረኣየስ ንታሕቲ ወሪዱ ከም ባርያ እዩ ኮይኑ። ከም ባርያ ኮይኑ ንዓይን ንዓኹምን ከድሕን ማለት እዩ። ጥራሕ ምስ ደሓና ጥራሕ ደይኮነ ኸዓ ሽዑ ኸዓ ኣብቲ ናይ ዘለኣለም ቤት ከኣ ብዙሕ በረኸት ምዃን ምስ እግዚኣብሔር ብሓጎስ ብዕረፍቲ ንኽንነብርሲ ብዕላማ እዩ እግዚኣብሔር ከምኡ ገይርዎ። ሰባትሲ ብዛዕባ ብዙሕ ነገራት የዕልሉ እዮም፣ ምሽ? ብዙሕ ነገራት ይዘራረቡ እዮም፣ ብዙሕ ነገር፣ ብፍላይ ሓደ ሓደ ግዜሲ ዘስሕቐካ ነገራት ኣሎ፣ ምሽ? ብዛዕባ እንታይ ከዕልሉ ወይ ከካትዑ ትሰምዑ መሲልኩም? ኮሚደረሲ ፍሩታ እያ ወይ ከኣ ሓምሊ እያ ዝብል ልክትዕ ኣሎ። ኣንቱም ኣሕዋትና፣ በዚ ኮይና በትስ ናብ ከብዲ እያ። ብዛዕባኣ ክትዛረብ ካብ እትውዕል፣ ልዕሊ ኩሉ ግና፣ ልዕሊ ኩሉ እቲ ዝዓበየ ዕላማ እግዚኣብሔር ካብ መጀመርታ ፍጥረቱ፣ ሃሌሉያ፣ ሰናይ ምዃኑ እሞ ኸኣ ሕሰብዎ፣ ተዘሪቡ ዘይውዳእ ዓብዪ ብስራት ንኹሉ ዘሐጉስ እንከሎሲ ብዛዕባ ቆሎን ጥጥቖን ንዛረብ ማለት እዩ። ማለት ቆሎን ጥጥቖን ክበሃል ከሎ ብናይ ኣቦታትና ዘረባሲ በቲያ ቀሊኻያ ክትከውን ትኽእል ኢኻ፣ በቲያ ኸኣ ጠጢቕካያ ክትከውን ትኽእል ኢኻ። ግሊአን ክልቲአን ግን ሓደ ዓይነት እኽሊ እየን። ምሽ ዶ? እምበኣር ሎም መዓልቲ ብዛዕባ እዚ ንዛረብ። እግዚኣብሔር ይመስገን። ሃሌሉያ። እቲ ካልእ ኩሉ ይትረፈና። ብዛዕባ እቲ ነፍሱ በጃና ዘሕለፈ ንዛረብ። እግዚኣብሔር ይመስገን። ክብሪ ንስሙ ይኹን። እዚ ድማ ንሱ፣ ሃሌሉያ፣ ዝግብኦ ስለ ዝኾነ እዩ። ስለ ዘፍቀረና ኢና ኣፍቂርናዮ። ሃሌሉያ። ቅድም ንሱ ይፍቂረና። እግዚኣብሔር ይመስገን። ኣብ ገላትያ 1:4 ከምዚ ኢሉ ኣሎ። እግዚኣብሔር ይመስገን። ኣብ ገላትያ 1:4 ሲ ከምዚ ይብል፣ ካብ እግዚኣብሔር ኣቦናን ካብቲ ከም ፍቓድ ኣቦና ኣምላኽ። ስለዚ ፍቓዱ እያ እግዚኣብሔር፣ ፍቓዱ ስለ ዝኾነ እዩ። ካብዛ ሕጂ ዘላ እክይቲ ዓለም፣ ሕጂ እቲ ዕላማ እንታይ እዩ? ካብዛ ሕጂ ዘላ እክይቲ ዓለም ምእንቲ ከድሕነና ኢሉ ብሰሪ ሓጢኣትና ነፍሱ ዝሃበ ጎይታ የሱስ ክርስቶስን ጸጋን ሰላምን ይውረድኩም ኢሉ ማለት እዩ። ንዕኡ ካብ ዘለኣለም ንዘለኣለም እንታይ ይኹኖ? ክብሪ ይኹኖ። ኣሜን። ሃሌሉያ። እቲ ንሕና ንዛረቦ ዘለና ሕጂ እዚኣ መሰረት ምእንቲ ከይንነጥራ ኢለ እንዴ፣ እታ ነገር እንታይ እያ? ኩሉ ግዜ ምናልባት ብዛዕባ ኢየሱስ ክርስቶስን ብዛዕባ ዝተገብረልናን ክንዛረብ ከለና ሲ ከምዚ ኣምላኽ ዘይብሉ፣ መንፈስ ቅዱስ ዘይብሉ ንበይኑ ፈሊና ኢየሱስ ክርስቶስ ንዛረብ ዘለና ይመስል እዩ ሓደ ሓደ እዋን። ከምኡ ምእንቲ ከይመስል ግን እቲ ቃል ከምዚ እዩ ዝብል። እንታይ እዩ? እግዚኣብሔር ኣቦና ይብል ኣሎ ብመጀመርታ። እቲ ስላሴ ኣቦቱ እዩ ኩሉ ግዜ። እግዚኣብሔር ይመስገን። ካብ ስላሴ ወፃኢ ወይ ከዓ ዝኾነ ካብዚ ቃል ኣምላኽ ሓለፋ ዝኾነ ነገር ወላ ሓንቲ ኣይተዛረብናን። እንታይ እዩ? እግዚኣብሔር ኣቦና መጀመርያ ከም ፍቓዱ፣ ከምቲ ፍቓድ ኣቦ፣ ሽዑ ኣምላኽ ምስ ወዲ ምስ መንፈስ ቅዱስ ኮይኑ ቀደም ቅድሚ ምስራት ዓለም ዝመኸሮ ምኽሪ እዩ ዝተፈጺሙ እዩ ዝብለና ዘሎ ማለት እዩ። እግዚኣብሔር ይመስገን። ስለዚ ኩላቶም ሓደ ኮይኖም እዮም ዝዓዩ። ግን እቲ ዝዓበየ ነገር ግን እንታይ እዩ? ዋላ ኩላቶም ብሓደ ኮይኖም ክዓዩ ክንሪኦም ከለና ግን እቲ ዕላማ ወይ ከዓ እቲ ናይ መወዳእታ ታርጌት ግን እንታይ እዩ? ንዓና እንታይ ንምግባር እዩ? ካብታ ሕጂ ዘላ እክይቲ ዓለም። ጳውሎስ ሽዑ ክጽሕፍ ከሎሲ ኣብቲ 100 AD ገለ መለ እዩ ዝኸውን፣ ለከባቢ 100 ዓመት ድሕሪ የሱስ ክርስቶስ እዩ ዝኸውን። ኣብ ሽዑ ሲ ዋላ እታ ዓለም እቲኣስ እክይቲ እያ ነይራ። ሕጂ ኸኣ ምናልባት ዝገደደ ኮይና ክትከውን ትኽእል እያ። ግን ንሱ ግን ኩሉ ግዜስ እንታይ ይገብር ኣሎ? ካብ ሽዑኡ ትሒዙ እንታይ ይገብር ኣሎ? ንዓና እንታይ ይገብረና ኣሎ? ሓራ የውፅኣና ኣሎ። እግዚኣብሔር ይመስገን። ሃሌሉያ። እቲ በጃ ምሕላፉ ድማ ነዚ ነገር እዚ ምዃኑ ቃል ኣምላኽ ይዛረበና። ስለዚ እናስተንተናዮ ክንከይድ ክንጅምር ከለና ናይ እግዚኣብሄር ዕላማ ወይ ከዓ እቲ እግዚኣብሄር ዝሓሰቦ ሓሳብሲ ኣባይ ተፈጺሙ ዶ ንብል። እወ ተፈጺሙ እዩ፣ ከምቲ ፍቓድ ኣምላኽ ተፈጺሙ እዩ። ግን ንሕና ግን እንታይ ክንገብር እዩ ዝግባኣና? ነዚ ኩሉ ግዜ እንታይ ክንገብሮ? ክንዝክሮ፣ ከነመስግኖ፣ ክንሕጎሰሉ፣ ብኻልእ ነገራት ከይተጠላለፍና ማለት እዩ። ምኽንያቱ እዚ ነፍሱ በጃኻ ኣሕለፈ ዝብል ሲ ቀሊል ነገር ኣይኮነን። ኣብ ክንዳኻ ሲ ዋላ ምናልባት 100 ቅርሺ ከማን ዘይከፍል ሰብ ክህሉ ይኽእል እዩ። ዋላ እቲ እስኻ ፈትወ እየ፣ ፈትወኒ እዩ፣ ይሞተለይ እዩ ዝበልካዮ ሰብ ከማን ክሒድካ ክኸይድ ይኽእል እዩ። የሱስ ክርስቶስ ግና ንሱ ነፍሱ በጃና ኣሕለፈ። እግዚኣብሄር ይመስገን። ኣብ ኤፌሶን 5:2 እውን ከምዚ ይብል ኣሎ፣ እግዚኣብሄር ይመስገን። ከምቲ ክርስቶስ ዘፍቀረኩም ይብል፣ ነፍሱ እውን መባእን መስዋእትን፣ ሃሌሉያ፣ ሞባእን መስዋእትን ገይሩ ንኣምላኽ ንምዑዝ ጨና በጃ ዘሕለፈ፣ ከምኡ ብፍቕሪ ተመላለሱ። ከምቲ ኣብ ክርስቶስ ዝገበሮ ዓይነት ፍቕርስ ብኸምኡ ተመላለሱ እዩ ዝብል ዘሎ። ግን ንሱ ግን እንታይ ገይሩ? ንነፍሱ እንታይ ገይርዋ? ሞባእ እዩ ገይርዋ ማለት እዩ፣ ኣቕሪብዋ። ከምኡ እውን ኣብ ኤፌሶን 1 እውን ዝብል ኣሎ ምሽ? ንሱ ዕርቡን ርስትና እዩ፣ ጽሑፍ እዩ ምሽ? እግዚኣብሄር ይመስገን። ሕጂ እቲ ንሱ ዝገብሮ ዘሎ ነገርሲ ንመን ኢሉ እዩ? ንዓይን ንዓኻትኩምን። እግዚኣብሄር ይመስገን። ሃሌሉያ። ንዓይን ንዓኻትኩምን እዩ። እግዚኣብሄር ይመስገን። ንሕና ካብዚ ዝበልጽ ነገር ወላ ሓደ የብልናን። ኢየሱስ ክርስቶስ ኣብ እዛ መልእኽቲ ኣብ ቲቶስ 2 ዘላ ክነግረና ከሎ፣ ነፍሱ በጃና ኣሕለፈ ንምንታይ ኢሉ ገሊጽዋ ኣለዉ። ነፍሱ በጃና ኣሕለፈ ንምንታይ? እታ ቀዳሚት እንታይ? ካብ ዓመጻ ዘበለ ምእንቲ ሓራ ክገብረና። ሕጂ እታ ዓመጻ ትብል ዘላ እንድሕር ኣስተንቲናያሲ፣ ንሕና ከይንዕምጽ ድዩ ዋላ ንሕና ከይንዕመጽ? ምኽንያቱ ዓለም ብዓመጻ ተመሊኣ ስለ ዝኾነሲ፣ ንሕና ካብ ምስኣ ተኸይድናስ ዓመጽቲ ኢና ንኸውን። ከምኡ ኢና ንኸውን ኩላትና። ሓቀይ ዶ? ኣብ ስጋ እንተተመላሊስና፣ ካብ ኣምላኽ እንተሪሕቕና፣ እንታይ ኢና ንኸውን? ዓመጽቲ፣ ጓሓላሉ፣ ሰረቕቲ፣ መታለልቲ፣ ኩሉ፣ ኩሉ፣ ኩሉ ክፉእ ዘበለ ተሰኪምና ኢና ንኸይድ። ንሱ ግና፣ ሃሌሉያ፣ እንታይ ገይሩና? ካብዚ ኩሉ ነገር ሓራ ኣውፂእና። ምዕማፅ ዳ ንዕመፅ ኣለና እንዲና ዋላ ሕጂ። ኣብ ኣምላኽ ምስ መፃና፣ ኣብኡ ምስ መፃናስ ዋላ ንዕመፅ ኣለና ኢና። እቲ ምዕማፅና ግን ምናልባት ንምድሓን ንገለ ሰባት እንተኾነስ ፅቡቕ እዩ፣ ሰናይ እዩ። እግዚኣብሄር ይመስገን፣ ሰናይ እዩ። ገለ እዋን እንተ ደኣ ተዓሚፅካ እሞ ግን ከዓ ድሕሪኡ እቲ ሰብ እንተ ደኣ ናብ ኣምላኽ ክመፅእ ክኢሉ ወይ ንኣምላኽ ኣባኻ ክሪኦ ክኢሉ፣ ወሸለ ፅቡቕ እዩ። ንሕና ክንዕምፅ ኣይተፀዋዕናን፣ ግን ንሕና ምእንቲ ከይንዕምፅ ግን የሱስ ክርስቶስ እንታይ ገይሩ እዩ? ነፍሱ በጃና ኣሕሊፉ እንታይ ገይሩና እዩ? ሓራ ኣውፂእና እዩ። ሃሌሉያ፣ እግዚኣብሄር ይመስገን። ኣብ ቀዳማይ ጴጥሮስ ከምዚ ዝብል ፅሑፍ ኣሎ። ቀዳማይ ጴጥሮስ 1:18፣ ካብቲ ካብ ኣቦታትኩም እተቐበልኩሞ ከንቱ ንብረትኩም ከም ብደም እቲ ኣበርን ርስትን ዘይብሉ ገንሸል፣ ሃሌሉያ፣ ብኽቡር ደም የሱስ ክርስቶስ እምበር፣ ብክርስቶስ እምበር ብጠፋኢ ነገር ብብሩር ወይስ ወርቂ ከም ዘይደሓንኩም ትፈልጡ ኣለኹም። ሃሌሉያ፣ ትፈልጡ ኢኹም። እግዚኣብሄር ይመስገን፣ እግዚኣብሄር ይመስገን። ሕጂ እቲ ሚዛን ናይቲ ነገርሲ ዋላ ብዘረባ ተዛሪብና ክንውድኦ ስለ ዘይንኽእል እዩ እኮ፣ ክንበጽሖ ስለ ዘይንኽእል እዩ። ዋላ ሙሉእ መዓልቲ ክንዛረብ ውዒልና በዚ ሚዛን እዚ ሲ፣ እቲ ንሱ ዝገበሮ ወይ ዝኸፈሎ ነገር ኣብ ልዕሌና ንዓና ምእንቲ ሓራ ከውፅእ ሲ፣ ምእንቲ ደቁ ክገብረና ኢሉ ዝገበሮ ነገር ሲ፣ ሚዛኑስ ኣዝዩ ክቡር እዩ። እንታይ እዩ ዝብል ዘሎ? ከም ብደም እቲ ኣበርን ርስትን ዘይብሉ ገንሸል፣ ወላ ሓንቲ፣ ወላ ሓንቲ ዘይተረኽቦ ማለት እዩ። እግዚኣብሔር ይመስገን። የሱስ ክርስቶስ ወላ ሓንቲ ኣበር ይኹን ርኽሰት ዘይተረኽቦ ኣዝዩ ክቡር ደም ከም ዝፈሰሰልና እግዚኣብሔር ይመስገን። ከሐጉሰና ይግብኦ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ኣነ ናይ ኣምላኽ ምዃነይ ሕጉስ እየ። ኣነ ናይ ኣምላኽ ምዃነይ ሕጉስ እየ። ኣነ ናይ የሱስ ምዃነይ ሕጉስ እየ። ኣነ ኣብ ኣምላኽ ምህላወይ ሕጉስ እየ። እግዚኣብሔር ይመስገን። ሓራ ስለ ዘውፅኣኒ ሕጉስ እየ። ሃሌሉያ። ኣብ ማእሰርቲ ክነብር ዝደሊ ሰብ ኣሎ ድዩ? ምናልባት ከይተረድኦ ገለ ክህሉ ይኽእል ይኸውን። ግን ንሕና ግና እንታይ ኢና? ብሓርነት ንመላለስ ሰባት ኢና። ኣብ ሓርነትና ድማ እንታይ ኣሎ? ሓጎስ ኣሎ። እግዚኣብሔር ይመስገን። እዚ ድማ መን እዩ ገይሩልና? ካብቲ ዝገበረልና እዩ፣ ካብ ርእስና ኣይኮነን። እግዚኣብሔር ይመስገን። ሃሌሉያ። ሕጂ ብዛዕባ እዚ ካብ ዓመፃ ዘበለ ምእንቲ ሓራ ከውፅኣና ኢልና ክንሓስብ ከለና፣ ሕጂ እንታይ እዩ? ብዛዕባ እንታይ ንሓስብ መሲልኩም? ብዛዕባ ጸጋ ዝበሃል ነገር ንሓስብ። ጸጋ ኣምላኽ ተገሊጹ እዩ እሞ ንኹሉ ድማ ሃሌሉያ። ምድሓን ኣምፂኡ ምሽ ሓቀይ? እግዚኣብሔር ይመስገን። እቲ ጸጋ ኣምላኽ ዝተገልጸ መን እዩ? ብመን እዩ? ብየሱስ ክርስቶስ እዩ ተገሊጹ። እግዚኣብሔር ይመስገን። ሕጂ እቲ ጸጋ ኣምላኽ እንታይ እዩ ዝገብር እንድሕር ኢልና ሲ፣ እቲ ጸጋ ኣምላኽ ጥራይ በረኸት ንኽትረክብ ጥራይ ኣይኮነን ዘኽእለካ፣ ወይ ናብ ከምኡ ጥራይ ኣይኮነን ዝመርሓካ። ጸጋ ኣምላኽ እንታይ እዩ ዝገብር ማለት እዩ? ኣብ ንጽህና ንኽትመላለስ ወይ ከዓ ኣብዚ ካብ ዓመፃ ሓራ ዝኾነ ህይወት ንኽትመላለስ የኽእለካ እዩ። እግዚኣብሔር ይመስገን። ሃሌሉያ። ከምዚ ይገብር ኣምላኽና። እግዚኣብሔር ይመስገን። ከምዚ ይገብር። መፂኡ ኣድሒኑካ ጥራይ ገዲፉካ ዘይኮነ ዝኸይድ ሲ፣ ጸጉኡ ይገድፍ፣ መንፈሱ ይገድፍ። ሃሌሉያ። ሃሌሉያ። ምስኡ ክትመላለስ፣ ገጹ ክትርኢ፣ ሓይሉ ክትርኢ፣ ፍቕሩ ክትርኢ፣ ካብ ኩሉ ፍቕሩ እናስተማቐርና ንኽንነብር ካብ ኩሉ። እግዚኣብሔር ይመስገን። ስለዚ ነፍሱ በጃ ዘሕለፈ ካብ ኩሉ ዓመፃ ሓራ ምእንቲ ከውፃና ኢሉ እዩ። እግዚኣብሔር ይመስገን። ስለዚ ንሕና ድማ ሓራ ኢና ካብ ኩሉ ዓመፃ። እግዚኣብሔር ይመስገን። ስለዚ ዓመፃ ኣባና ኣይስልጥንን እዩ። ኩሉ ሓጢኣት ኣባና ኣይስልጥንን እዩ። እግዚኣብሔር ይመስገን። ድሕር ብሓቂ ተረዲእናዮ፣ ንሱ ኣባና ስለ ዝኾነ፣ ንሕና ድማ ብኡ ተመሊእና ስለ ዘለና፣ ኩሉ ነገር ብጀካ ንሱ የሱስ ክርስቶስ ኣባና እንታይ ኣይገብርን እዩ? ኣይስልጥንን እዩ። ኣባይ ኣይስልጥንን ዝብል ሰብ እስኪ። ኣባይ ኣይስልጥንን እዩ። ኣባይ ኣይትስልጥንን ኢኻ። ኣባይ ዝስልጥን ሲ ብጀካ የሱስን መንፈሱን እቲ ፍቓዱን ጥራይ እዩ። ካልእ ዝስልጥን ወላ ሓደ የለን። ኣነ ኣየፍቅደሉን እየ። እቲ ዝተዋህበኒ መንፈስ ከዓ ምስኡ እንታይ እዩ ዝገብር? ይጻረር እዩ። ሃሌሉያ። ሙሉእ ብሙሉእ እንታይ እዩ ዝገብር? ይጻረር እዩ። ሃሌሉያ። እግዚኣብሔር ይመስገን። እግዚኣብሔር ሰናይ እዩ ብሓቂ። እግዚኣብሔር ሰናይ እዩ። ንሕና ከይሓሰብናዮ ከለና ብዛዕባና ሰናይ ዝገብር። ገና ዋላ ካልእ እንድሕሰቡ እሞ ብዛዕባ፣ ሃሌሉያ፣ ምቕታል ሰብን ምሕራድን ገለን ጥራሕ ዘይኮነሲ ካልእ ካብኡ ዝኸፍእ ብዙሕ ነገራት ከማን ኣሎ። ንሱ ግና ከይፈንፈነ፣ እግዚኣብሔር ኣምላኽ ዝተመስገነ ይኹን፣ ከይፈንፈነ ንክስቶ ጥራይ ከይበለ፣ ንእስራኤላውያን ጥራይ ከይበለ ከማን፣ ሃሌሉያ፣ እዚኦም ውሉደይ፣ እዚኦም ሰብ ኪዳነይ ዝብሎም ዝነበረ ንዓኣቶም ጥራይ ከይሓሰበ ከማን ንዓና እውን ከይተረፈ ይእትየና እግዚኣብሔር ይመስገን። ሃሌሉያ። ከመይ ርሕሩሕ ኣምላኽ እዩ እዚ። ሃሌሉያ። ከመይ ርሕሩሕ ኣምላኽ እዩ። እግዚኣብሔር ይመስገን። ኩላትና ነዚ እናሓሰብና ክንከይድ እዩ ዝደሊ ሎማዓንቲ። እግዚኣብሔር ይመስገን። ሃሌሉያ። ምኽንያቱ ካልእ ብዙሕ ነገራት ዝጠላልፈናን ዝመፀናን ነገር ስለ ዘሎ። ብዛዕባ በረኸታት ክንዛረብ ንኽእል ኢና፣ ዋላ ሓንቲ ኣምላኽ ይመስገን በረኸት ተዋሂብና እዩ። ግን ካብ መን እዩ ዝመፅእ ዘሎ? መን እዩ እቲ በረኸት ወሃባይ? ስለዚ ንዕኡ ኸ፣ ሃሌሉያ፣ ብዛዕባኡ ኢና ንሕጎስ፣ ብህላውነቱ ኢና ንሕጎስ። ንሱ ናትና ስለ ዝኾነ፣ ናተይ ኢኹም ስለ ዝበለና ብኡ ኢና ንሕጎስ። ኣምላኽ ይመስገን። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ድሕሪኡ ቀጺሉ እታ ጥቕሲ ክንሪኣ ከለና፣ ነፍሱ በጃና ኣሕለፈ እንታይ ንኽገብር ኢሉ እዩ? ብድሕሪኡ ኸ ንሰናይ ግብሪ ዝቐንእ፣ ንሰናይ ግብሪ ዝቐንእ ኢሉ ሓንቲ ክፋል ገይሩ ኣሎ። ሃሌሉያ። ንሱ ነፍሱ በጃ ክሕልፍ ከሎሲ ሓደ ወለዶ ይፈሪ ኣሎ ማለት እዩ። ካብቲ ናቱ ሓደ ወለዶ ይፈሪ ኣሎ። እቲ ወለዶ እቲ ኸ እንታይ እዩ እንተኢልና፣ ንሰናይ ነገር እዩ ዝቐንእ። እግዚኣብሔር ኣምላኽ ዝተመስገነ ይኹን። ሕጂ ኣብዚኣ ጠጠው ኢልና ንእሽተይ እንድሕር ርኢናያ፣ ኣምላኽ መስገን፣ ሓደ እቲ ምቕናእ ዝበሃል ነገር ብጣዕሚ ኣገዳሲ ኮይኑ ረኺበዮ ኣነ። ኣምላኽ መስገን። እቲ ምቕናእ ዝበሃል ኣርእስቲ ሓደ ፍልይ ዝበለ ታሽሙ እዩ ዘለዎ፣ ትርጉም እዩ ዘለዎ ኣብ መጽሓፍ ቅዱስ ክንሪኦ ከለና። እቲ ምቕናእ ታሽሙ ክኸውን ይኽእል እዩ። ምቕናእ ክንብል ከለና ከመይ እቲ ሓውኻ ወይ ሓፍትኻ ወይ ዝኾነ ካልእ ሰብ ዘለዎ ክህልወካ ምድላይ ክኸውን ይኽእል እዩ። ምምናይ ምሽ ዶ? ምምናይ፣ ሃንቀው ምባል፣ ሃረር ምባል፣ ገለ መለ ከምኡ ከስምዕ ይኽእል እዩ። ኣብዚ ግን እንታይ እዩ ዝብል ዘሎ? እቲ ቃል ግን እንታይ እዩ ዝብል ዘሎ? ንሰናይ ግብሪ ዝቐንእ። ሕጂ እቲ ሰብ እንታይ እዩ ዝቐንእ? ወይ ንሕና እንታይ ኢና ንቐንእ? ብሓጺሩ ንስኻ እንታይ ኢኻ ትቐንእ? ንስኺ እንታይ ኢኻ ትቐንኢ? ሰናይ ግብሪ ኢኻ ትቐንኢ። ሰናይ ግብሪ ኢኻ ትቐንእ። ሃሌሉያ። መን ምሳኻ ስለ ዘሎ? መን ህይወቱ ስለ ዘሕለፈልካ? የሱስ ክርስቶስ ባዕሉ ብደሙ ገይሩ ስለ ዝሓጸበና። ሃሌሉያ። እሱ ዕላምኡ እንታይ እዩ? ሰናይ ግብሪ ዝቐንእ ወለዶ እዩ ከፍሪ። ንሕና ኸኣ ከምቲ ቃሉ ኢና። እግዚኣብሔር ይመስገን። ሃሌሉያ። ሰብ ነዚ እዩ ክወስዶ ዘለዎ። ኣነ ከም ቃልካ ሰናይ ግብሪ ዝቐንእ ሰብ እየ። ሃሌሉያ። እንታይ ንምግባር? ንሓወይ ሰናይ ምግባር ጥራይ። ዋላ ንጸላእተይ ከይተረፈ ሰናይ ምግባር ጥራይ ዝቐንእ። ሃሌሉያ። ምቕናእ ክንብል ከለና ሲ መን ዘክሩ መሲልኩም? ጳውሎስ፣ ሃዋርያ ጳውሎስ ቅድሚ ጳውሎስ ምዃኑ ሳውል ነይሩ፣ ምሽ? ሳውል ከሎ ብዛዕባኡ ክዛረብ ከሎ ዳሕራይ ማለት እዩ። ኣነሲ ብቕንኣት እንታይ ይገብር ነይረ ኢሉ? ሰጓጊ ማሕበር። ሓቀይ? ጽቡቕ ዝገብር ዘሎ እናመሰሎ ሰጓጊ ማሕበር ነይሩ። እታ ናቱ ቅንኣት እንድሕር ርኢኹማ ኾንኩም፣ ከመይ ዓይነት ቅንኣት እያ? ርኢኹማ ዶ? እቶም ሓለፍቲ ገና ከይተዛረብዎ ከለዉ፣ ኪድ ነዚኦም ከም ዝግበሮም ከይበልዎ ከለዉ ሲ፣ ባዕሉ ከይዱ ደብዳቤ የምጽእ። ቴንክ። ባዕሉ ከይዱ ደብዳቤ ኣምጺኡ፣ ነዞም ከምዚኦም ዝበሉ ክሳብ ሕጂ በቃ ኣብዚ ከባቢ በቃ ከም ዘይሰፍሩ ክገብሮም እየ። እታ ቅንኣት ረእይዋ። ከም ዘይሰፍሩ ክገብሮም እየ፣ ሃቡኒ ደብዳቤ። ከም ዝኸውን ክገብሮ እየ። ንስኻትኩም ዋላ ስቕ ተበልኩም፣ ኣነ ግን ካልእ ክገብር እየ ክብል ከሎ ንርኢ ማለት እዩ። ሕጂ እቲ ቅንኣት እንታይ እዩ? እቲ ናይዚ ሰብኣይ እዚ ቅንኣት ክንሪኦ ከለና ብጌጋ ዳ እዩ ነይሩ ሽዑ እምበር፣ እቲ ቅንኣት እቲ እንድሕር ሪኢኹሞ ኾንኩም እንታይ ኢና ንብል ዘለና ማለት እዩ? ሕጂ ንሕና ከም ፍቓድ ኣምላኽ ንምምልላስ ሲ ምዝራብ፣ ምንጋር፣ ገለ ዘየድልየካ ክትከውን ከለኻ፣ ከም ፍቓዱ ምንባር፣ ከም ሓሳቡ ምንባር፣ ንቓሉ 10 ግዜ ምስትንታን፣ 100 ግዜ፣ 1000 ግዜ ምስትንታን፣ ምስ እግዚኣብሔር ምዝርራብ፣ ምስ ኣሕዋት ምምልላስ፣ ንኣሕዋት ምጽላይ፣ ንኻልኦት ምጽላይ፣ ዋላ እውን ነቶም ዝጸልኡኻ ምጽላይ፣ ንዕኦም እውን ምፍቃር ዝበሃል ኩሉ ነገራት እዚ፣ እቲ ኣብ ነፍሲ ዝተቐመጠ ነገር ዘበለ ኩሉ ካብ መንፈስ ቅዱስ ተደሪኹ ዝኸውን ነገራት ብምሉእ ሲ እንታይ እዩ? ብቕንኣት ማለት እንታይ ማለት እዩ? ደኺመ ከይበልካ ክትገብሮ ከለኻ ማለት እዩ። ነቲ ሰናይ ነገር ንምግባር ዝቐንእ ወለዶ እዩ የሱስ ክርስቶስ ዘፍሪ። ሃሌሉያ። ኣሜን ዝብል ምሳይ ኩሉ እግዚኣብሔር ይመስገን። ሃሌሉያ። ሰናይ ግብሪ ንምግባር ዝቐንእ ወለዶ ክንብል ከለና ከይተባህለ፣ ከይተነግረ፣ ከይተዘርቦ፣ ድሓር እውን ቀጻልነት ዘለዎ፣ ዘየቋርጽ፣ ጠጠው ዘይብል ማለት እዩ። እቲ ሰናይ ተግባር እቲ ካብ ቅንኣት ስለ ትገብሮ ዘለኻ ዝዕንቅፈካ የለ፣ ጠጠው ዘብለካ የለ፣ ትቕጽል ጥራይ ስእልካ ማለት እዩ። በቲ ይደፍኡኻ፣ በትኻ ትቕጽል፣ በቲ ይጠውዩኻ፣ በትኻ ትደግም፣ ንስኻ ትቕጽል። ጳውሎስ እንታይ ኢሉ? ብኹሉ ንጽቀጥ ግና ከይጸበናን። ሃሌሉያ። ኣብ ሮሜ እንድሕር ርኢና ምሽ ከምኡ እንድያ ትብል፣ ብኹሉ ንጽቀጥ ግና ኸ ኣይጸበናን እዩ። ሃሌሉያ። መን ምሳና ስለ ዘሎ? ሃሌሉያ። መን ምሳኻ ስለ ዘሎ? ካብ ርእስና ኣይኮንኩን ድብል ዘለኹ። ኩላትና ይኸፍኣና ክኸውን ይኽእል እዩ ብስጋ። ጳውሎስ እውን ኣነስ ደኺመ ኣለኹ፣ በቃ እዚኣስ ከምዚኣ ኮይናትኒ ኢሉ ኣሎ። ንስኻ እንታይ ኢሉ? ኢየሱስ ክርስቶስ ከ እንታይ ኢልዎ? ጸጋይ ኣብ ምንታይ እዩ ዝግለጽ? ኣብ ድኻም እዩ ዝግለጽ እሞ እንታይ ይገብረካ? ይኣኽለካ። ሃሌሉያ፣ ጸጋይ ይኣኽለካ። ኣምላኽ ይመስገን። ኣምላኽ ይመስገን። ጠጠው በል ግን ኣይበሎ። ጠጠው በል ደኺመ እሞ ኢልካስ ጠጠው በል ግን ሲ ኣይብሎን እዩ መንፈስ ቅዱስ። ኣይብለናን እዩ መንፈስ ቅዱስ ኣሕዋተይ። ኣይብለናን እዩ። ሃሌሉያ። እታ ካልኣይቲ ነገር ኣብዚኣ ከነስተውዕለላ ደልየ ዘለኹ እንታይ መሲልኩም? ሃሌሉያ፣ እግዚኣብሔር ይመስገን። ንሰናይ ነገር፣ ንሰናይ ግብሪ ዝቐንእ ወለዶ ክንብል ከለና፣ እቲ ሰናይ ንመን እዩ? ንሓውኻ፣ ነቲ ካልእ፣ ነቲ ምሳኻ ዘሎ ኢኻ ትገብሮ። ንርእስኻ ኣይኮነን። ሕጂ ዓለም ብምንታይ ተመሊኣ ኣላ? ዋላ ቤተ ክርስቲያናት ሓደ ሓደ እዋን ክዝረብ ከሎ ክሰምዕ ከለኻ እንታይ እዩ ዘሎ? ነብስኻ ቀድም። እዚኣ ግን ኣብታ ቃል ኣምላኽ ክትሪኣ ከለኻ ግን የሱስ ክርስቶስ ንነብሱ ከቐድም ወይ ከዓ ነብስኹም ኣቐድሙ ክብሎም ግን ኣይንሪኦም ኢና ማለት እዩ። እንታይ ደኣ ምእንቲ ጸላእትኹም ጸልዩ። ምእንቲ እቶም ዝገንሕኹም ድዩ ምእንቲ ገለ ዝገብርኹም። ሓደ ሰብ ከምዚኣ ተበለካ ካልኣይቲ ወስኸሉ። ሓንቲ ምዕራፍ ንድሕሪት ተመለሰካ ካልኣይቲ ምዕራፍ ምስኡ ኺድ። ምሽ እታ ናይ ማቴዎስ 5 ከማን ድያ? እግዚኣብሔር ኣምላኽ ዝተመስገነ ይኹን። እቲ ሰናይ ነገርሲ ንመን እዩ? ንኻሊእ። ሕጂ ንስኻስ ብዛዕባ ኣሕዋትካ ክትሓስብ ከለኻ፣ ብዛዕባ እቶም ኣብ ከባቢኻ ዘለዉ ክትሓስብ ከለኻ፣ ብዛዕባ እቲ መንግስታት፣ ነገስታት ገለመለ እውን ክኸውን ይኽእል እዩ። ብዛዕባኦም ክትሓስብ ከለኻ፣ ብዛዕባ ህዝብኻ ትሓስብ ከለኻ፣ ብዛዕባ እቶም ዘይደሓኑ ትሓስብ ከለኻ፣ ብዛዕባ እቶም ተጨኮኑ ትሓስብ ከለኻ፣ ብዛዕባ ብዙሕ ነገር ማለት እዩ። እቲ እግዚኣብሔር ዘቐመጠልካ ሒዝካዮ ክትቅጽል እንከለኻ ማለት እዩ። ኣምላኽ ይመስገን። ዝቐንእ ሰብ ክንብል ከለና ሕጂ እንታይ ንብል ኣለና መሲልኩም? ከምቲ ጳውሎስ ኣብ ቆሮንቶስ ገሊጽዎ ዘሎ፣ ሓደ ተቐዳዳማይ ኣሎ። ኩላትናስ ናብ ዓስቢ ዓወት ኢና ንቀዳደም፣ ምሽ? ከምቲ ተቐዳዳማይ ከምኡ። ሕጂ ኣብታ ምቕናእ ሕጂ እንታይ ኣላ መሲልኩም? ድሕር ሪኢኹማ ከም ኣብነት ክንገልጻ እንድሕር ኮይና፣ እቲ ተቐዳዳማይ ቅድሚ እታ ሜዳልያ ምውሳዱ ዝገብሮ ነገር ኣለዎ ዶ የብሉን? ዝገብሮ ነገር ኣለዎ። ንግሆ ንግሆ ሰብ ከይነገሮ፣ ሰብ ክለማመድ ኣለዎ ናይ ግድን። ኣንጊሁ ክትስእ ኣለዎ። ኣመጋግብኡ ክጥንቀቕ ኣለዎ። ክመሃር ኣለዎ። ከመይ ክንዲ ምንታይ እዩ ክጎይ ዝኽእል፣ ከመይ እዩ ክገብር ዝኽእል፣ ኣተነፋፍስኡ ከመይ ገይሩ እዩ ዝሕሉ፣ ንፋስ ናበይ ወገን እዩ ዘሎ፣ ናበይ ወገን እዩ ዘሎ፣ መን እዩ ዝሽፍነሉ፣ መን እዩ ዘይሽፍነሉ፣ ብዙሕ ነገር እዩ ዝሓስብ። ብዛዕባ እታ መዳልያ ጥራይ ኣይንሕሰብ። እታ መዳልያ ምስ ወሰዳ ኩሉ ሰብ ሆሆ ክብሎ እዩ። ኣብ ጸልማት፣ ኣብ ሕቡእ ግን ድገብሮ ነገር ኣሎ። ኣምላኽ ይመስገን። ንሕና ድማ ከምኡ ኢና፣ እግዚኣብሔር ይመስገን። ሃሌሉያ። ንሕና ኣነ ከምኡ እየ ኢልና እስከ ንነብስና እውን ነእትዋ። እግዚኣብሔር ይመስገን። ኣነ ከምኡ እየ በቃ። ሰብ ክርእየለይ ኣይደልን እየ። እቲ ናይ መወዳእታ ዓስቢ፣ እቲ መዳልያ ኣብቲ ሰማይ ኣሎ። እግዚኣብሔር ይመስገን። ንሱ ድሉው እዩ። ንሱ ንኹላትና ዝተዋህበ እዩ። ተቐረበ ነገር ኣሎ። ኣብኡ ኣኽሊል ኣሎ ንኹላትና። ብዝኾነ ይኹን ዘይረክስ፣ ዘይጽምሉ እንታይ ኣሎ? ኣኽሊል ተቐሪቡልና ኣሎ ንኹላትና። ግን እግዚኣብሔር ይመስገን፣ ኣብዛ ምድሪ እዚኣ እንጎየለልና ጉያ ግን እንታይ እዩ ክኸውን ዘለዎ? ብቕንኣት እንድዩ ንሰናይ ነገር። ሃሌሉያ። ንኻልኦት እናቐደምካ ማለት እዩ። ሃሌሉያ። ኣቐዲምካ ኸ እንታይ እናገበርካ ኩሉ ግዜ? ደኺመ ከይበልካ እናጎየኻ እዩ። ንጎሆ ንጎሆ ዲኻ ተሲእኻ ክትጎይ ዘለካ? ንጎሆ ንጎሆ ተሲእኻ ትጽሊ ኣለካ? Why not? ምስቲ ዓቢ ኣምላኽ እንዲኻ ትዛረብ ዘለኻ። ኩሉ ምሸት ምሸት ዲኻ ከተንብቦ ዘለካ እቲ ቃል? Why not? ከመይ ጥዑም ቃል እዩ እዚ ንውሽጥኻ ዘረስርስ። ንሓውኻ ሓንቲ ነገር ግበረለይ ኢልካ ካልኣይቲ ዲኻ ትውስኸሉ ደሊኻ? Why not? ጽቡቕ እምበር ወሸለ ጸጋ ኣምላኽ ኣብ ልዕሌኻ እዩ። እግዚኣብሔር ሰናይ እዩ። ኣሜን። ሃሌሉያ። ሃሌሉያ። ነቶም ዘፍቅርዎ ከም ምኽሩ ዝመላለሱ ኩላቶም እንታይ ዝገብር? እግዚኣብሔር እንታይ እዩ ንኹላቶም? ሰናይ እዩ። ኣምላኽ ይመስገን። ኩሉ ግዜ ሰናይ እዩ እዚ ኣምላኽና እዚ። ሃሌሉያ። ሕጂ ንሱ ካብቲ ንሱ ሰናይ ዝሃበና ኢና ነማቕል ዘለና። እግዚኣብሔር ይመስገን። እቲ ሰናይ ግብሪ እኮ ካብ ርእስና ኣይኮነን። ሰናይ ግብሪ ካብ ርእሰይ ኣይኮነን ኣሕዋተይ። ካብ ርእስና እውን ኣይኮነን። ካብ ርእስና እንተዝኸውን ወዲ ኣበይ ክንክእሎ? ደይከውን? ኣይንኽእሎን ኢና። ኣብዚ ሰናይ ግብርስ ሙሉእ መዓልቲ ክውዕል ደስ ምበለኒ። እግዚኣብሔር ይመስገን። ምኽንያቱ ዓለም እንታይ ስኢና ኣላ? እቲ ሰናይ ሲ ኣበይ ዘሎ ዘርእየና እትብል ኣላ ኩላ ዓለም ምሽ? የሱስ ክርስቶስ እዩ እቲ መልሲ። ካልእ መልሲ የለን። እቲ ነፍሱ በጃ ዘሕለፈ እዩ መልሲ። ካልእ መልሲ የለን። ኣምላኽ ይመስገን። ኮሊልካ፣ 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 ኮሊልካ ናበይ ኢኻ ትመጽእ? ናብቲ ዝተበጀወልካ። ሃሌሉያ። እሱ እንተዘይብጆ ነይሩሲ፣ ወላ ሓንቲ፣ ወላ ሓንቲ ዕድል ኣይምሃለወናን። እቲ ተስፋና እውን ኩሉ ግዜ እንታይ ምኾነ ነይሩ? ነደንግጽ ምኾንና ነይርና ብዝኾነ ኮይኑ። ኣምላኽ ይመስገን። ዓለም ድያ ነቲ ሰናይ ትገብሮ ዘለኻ ንስኻ ከም ዕሽነት ትሪኦ ደላ? ትረኣዮ። ትረኣዮ። እቲ ብሰማይ ዘሎ ኣቦኻ ግን እንታይ ይገብረልካ ኣሎ? ይቆጽረልካ እዩ ዘሎ። ኣምላኽ ይመስገን። ይእክበልካ እዩ ዘሎ። ኣምላኽ ይመስገን። ሃሌሉያ። ብኣኻ ባህ እዩ ዝብሎ ዘሎ። ኣምላኽ ይመስገን። ብኣኻ ይሕጎስ እዩ ዘሎ። ኣምላኽ ይመስገን። እሱ እዩ እኮ እቲ ዝዓበየ ነገር። መን ድዩ ክሕጎሰልና ንደሊ? ኣቦና። መን ድዩ ክሕጎሰልና ንደልዮ? ንሱ እቲ ዝገበረና፣ እቲ ዝፈጠረና፣ እቲ ናብ ቤቱ ዘእተወና፣ ናቱ ክንከውን ዝገበረና ኣምላኽ። ሃሌሉያ። ዋላ እቲ ምሳኻ ዘሎ፣ ዋላ ዓርክኻ ክኸውን ይኽእል፣ መሓዛኻ ክኸውን ይኽእል፣ እቲ ናትካ ሰናይ ነገር ኣይተረድኦን ክኸውን ይኽእል እዩ። It doesn't matter። ሰብ ኣይኮኑን ክጽብጽቡና ንደሊ ዘለና። ከምዚ ዝጎያየ ዝበልኩኹም፣ ንጎሆ ንጎሆ ተሓቢኡ ዝጎይ፣ በይኑ እዩ ዝጎይ፣ ንዑና ኢሉ ይኮነ ንጎይ። እኳ ሎማዓንቲ በዓል ክስቶ ተዘይከይዶምሲ ኣነ ከይድ እየ ተኢሉ፣ እታ መዳልያ ኣይረኽባን እዩ። ከመይ ገይሩ ክረኽባ? ከምኡ ዝበሃል ነገር የለን። እዚ ባዕሉ ክጎይ ይኽእል ኣለዎ፣ ኣይኮነን? ስለዚ ኩላትና ከምኡ እዩ። እግዚኣብሔር ኣምላኽ ዝተመስገነ ይኹን። ንስኻ ክትጽሊ ከለኻ ብዛዕባ ኣሕዋትካ፣ ብዛዕባ እቶም ተኣሲሮም ዘለዉ፣ ብዛዕባ እቲ ኣምላኽ ኣብ ልብኻ ዘቐመጦ ነገር ክትጽሊ ከለኻ ሰብ ኣይርእየን እዩ፣ እግዚኣብሔር ግን ይርእየ እዩ። ሃሌሉያ። ሰብ ኣይሰምዖን እዩ፣ እግዚኣብሔር ግን ይሰምዕ እዩ። ዝሰምዕ፣ ዝርኢ፣ ዝዛረብ፣ ዝገብር ኣምላኽ እዩ ዘለና። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ንሱ በጃ ምእንታይን ምእንታኻትኩም ዘሕለፈ ድማ ንሕና ኣበየናይ ክንነብር ኢሉ እዩ? ኣብዚ ቦታ እዚ። ሃሌሉያ። ንሰናይ ግብሪ ዝቐንእ ወለዶ። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ብድሕሪኡ ቀጺልና ክንርኢ ከለና ነፍሱ በጃና ኣሕለፈ። ንምንታይ? ንርእሱ እንታይ ዝኾኖ? ገንዘብ ዝኾኖ ህዝቢ ምእንቲ ከንጽህ ኢሉ እዩ። ሃሌሉያ። ኣብታ ጥቕሲ እየ ዘለኹ ክሳብ ሕጂ። እግዚኣብሔር ኣምላኽ ዝተመስገነ ይኹን። ሕጂ ንሱ ንመን ኢሉ እዩ ግን እዚ ኩሉ በጃ ዝሕልፎ ዘሎ እንተኢልና፣ እቶም ዝውለዱ ዘለውሲ ናይ መን እዮም? ናቱ እዮም ክኾኑ ዘለዎም እኳ። ሃሌሉያ። ንርእሱ እዩ። ንርእሱ እዩ። ሃሌሉያ። ንሕና ተወሊድናሲ ናይ ካልእ ክንከውን ኣይኮነን። እንታይ ደኣ ናይ መን? ናቱ። ሃሌሉያ። ከምኡ ዝበለ ኣምላኽ የለን። ከምዚ ኣምላኽ እዚ የለን። ሓቀይ? ንሱ ኣቦኻ ክኸውን ከማንሲ ዓቢ ትዕድልቲ እዩ። ከምዚ ዓይነት ዕጫ የለን። ሃሌሉያ። ብቐሊሉ ዝመጽእ ነገር ኣይኮነን። ግን ንሱ ግን እንታይ እዩ? ናቱ ዝኾኑ፣ ንርእሱ ዝኾኑ ህዝቢ ምእንቲ ከንጽህ ኢሉ እዩ። ኣብታ ምንጻህ እንድሕር ርኢኹማ ኮንኩም፣ ከምዛ ሕጂ ዝረኣናያ፣ ይሓጽባ እዩ። ይሓጽባ፣ የጽርያ፣ ካብቲ ኩሉ ሓጢኣታ፣ ካብቲ ኩሉ ነገራትካ እንታይ ይገብረካ ማለት እዩ? የንጽሃካ። ሃሌሉያ። እቲ ደም የሱስ ክርስቶስ ማለት እዩ። ሕጂ ንሱ ከም ዘለኻዮ ምስ መጸኻዮ፣ ከም ዘለኻዮ፣ ምስቲ ኩሉ ዕያካ፣ ምስቲ ኩሉ ተኣኻኺቡ ዘሎ ነገርካ ገለ ምስ መጸኻዮ፣ ንሱ ግና ብደሙ ገይሩ እንታይ ይገብረካ? ከየንጽሀ ናብ ኣምላኽ ኣየቕርበካን እዩ። ምኽንያቱ ኣምላኽ ነዚ ሓጢኣት እዚ እንታይ ኣይገብሮን እዩ? ኣይሰማምዖን እዩ። ፈጺሙ ኸኣ ክቐርቦ ኣይደልን። ኣምላኽን ሓጢኣትን ፈጺሞም እንታይ ኣይገብሩን እዮም። ስለዚ እንታይ ይገብር የሱስ ክርስቶስ ማለት እዩ? ደሓን ኣብ ራእይ ዮሃንስ ዘላ ምሽ ኣላ፣ ተሪእኹማ ኾንኩም። ንሱ ብደም ዝጨቀወ ክዳን ተኸዲኑ ኣሎ። እቶም ብድሕሪኡ ዝመጹ ኸ ጻዕዳ ሻሽ ዝመስል ክዳን ተኸዲኖም ዝኸዱ። ሃሌሉያ። ኣሜን። ንሱ ኸኣ ኣነ ንስኹምን ማለት እዩ። እግዚኣብሔር ይመስገን። ሃሌሉያ። ነዚ ተስፋ እናገበርና ኢና ንነብር ዘለና። ኣምላኽ ይመስገን። ንሱ ደም ጨቂ እዩ ዘሎ። እቲ ደም፣ ምኽንያቱ ኣምላኽ ይሪኦ ስለ ዘሎ። እቶም ብድሕሪኡ ዝመጹ ግን፣ ሃሌሉያ፣ ወላ ሓንቲ ከይሰርሑ፣ ወላ ሓንቲ ከይዓየዩ፣ ከይተቐርጠሙ፣ ከይተበሉ ሲ፣ በዚ ሽካል ከይኣተዎም፣ በዚ ሽካል ከይኣተዎም፣ ንሲኦል ከይወረዱ ሲ፣ እንታይ ይገብሩ? ጻዕዳ ክዳን ተኸዲኖም ደድሕሪኡ ይስዕቡ። ኣምላኽ ይመስገን። ሃሌሉያ። Praise the Lord። እግዚኣብሔር ሰናይ እዩ። ብሓቂ ሰናይ እዩ እግዚኣብሔር። ንምባል ጥራይ ኣይኮነን እግዚኣብሔር ሰናይ ብሓቂ። ስለዚ ኣንጺሁ እንታይ ይገብሮም? ናብ ኣቦ የቕርቡ። ናብ ኣቦ ሒዝዎም ይኸይድ። ሃሌሉያ። ኣንጺሁ ንዓኻ ሒዝካ ከይድ ንዓናይ ናብ ኣቦ። ንዓናይ ኣብቲ ጽቡቕ ቦታ፣ ኣብቲ በረኸት፣ ኣብቲ ክብሪ እግዚኣብሔር ዘለዎ ቦታ። ሃሌሉያ። ሃሌሉያ። ኣብዚ ምድሪ እዚ ከለና ከማን ከይተረፈ እዚ ክብሪ እዚ እንታይ ንገብሮ ኢና? ነስተማቕሮ ኢና። ካብቲ ዝገበረልና ገለ ነገር ስለ ዝጠዓምና ድማ ኢና ንዛረብ ዘለና። ገለ ነገር ስለ ዘስተማቕርና ኢና ኣብዚ ዘለና ሕጂ። እግዚኣብሔር ይመስገን። ንሱ ህያው ዘይኮነ ኮይኑ ዘይኮነሲ እንታይ እዩ? ህያው ምዃኑ ኣብ ህይወትና ተገሊጹ እዩ። ብኽንደይ ነገር ከሳግረና ከሎ ኸኣ ርኢና ኢና። እግዚኣብሔር ይመስገን። ሃሌሉያ። ስለዚ ነፍሱ ዘሕለፈ እንታይ ንክገብር ኢሉ እዩ? ናቱ ንክገብር ኢሉ እዩ። እግዚኣብሔር ይመስገን። ኣብዚ እንታይ ክርኢ ጸኒሐ? እግዚኣብሔር ይመስገን። ድሕር ኣስተውዒልኩምላ ኮንኩም እታ ጥቕሲ ክትዛረብ ከላ እንታይ ኣላ መሲልኩም? መንነት ትበሃል ኣርእስቲ ኣላ ኣብኣ። ሪኢኹም ኣለኹም? መንነት ትበሃል ኣርእስቲ። እዚኣ እንታይ እያ መንነት እንድሕር ኢልና፣ ናይ መን ኔርካ ቀደም? ናይ ሰይጣን፣ ናይ ዓለም፣ ናይ ገለ መለኽ ኔርካ ክትኮን ትኽእል ኢኻ። ሕጂ ኸ ናይ መን ኮንካ? ሽምካ ተቐይሩ ማለት እዩ። ሃሌሉያ። ሓድሽ ፍጥረት ኮንካ ማለት እዩ። ሃሌሉያ። መንነትካ ተቐይሩ ማለት እዩ። ሃሌሉያ። መንነትና ተቐይሩ ማለት እዩ። ኣሜን። ሕጂ ንሕና ንነብስና ሲ ከምቲ ዓለም ትፈልጠና ኣይኮና ንፈልጣ። ምሽ ዶ? ከምኡ እንዲና። ነፍሲ ወከፍ ሰብ ኣብዚ ዘሎ ከስተውዕሎ ዘለዎ ነገር እንድሕር ሃልዩ እንታይ እዩ? ኣብ ኣምላኽ ምስ መጻና እንታይ እዩ? ከምቲ ዓለም ትፈልጠና ኣይኮነትን። ከምቲ ካልኦት ዝፈልጡና ኣይኮንናን። ከምቲ ኣምላኽ ዝፈልጠና ኢና። ሃሌሉያ። ከምቲ ኣምላኽ ዝገበረና ኢና። ሃሌሉያ። እሱ ኸኣ እንታይ እዩ? ውሉደይ ኢሉ ኣሎ። ውሉድ ኣምላኽ ኢና። ንነብስና ብውሉድ ኣምላኽ ኢና ንፈልጣ። ሃሌሉያ። የሱስ ክርስቶስ ኣዕሩኽተይ ንምባል እንታይ ኣይገበረን? ኣይሓፈረን። ኣዕሩኽ የሱስ ኢና ማለት እዩ። ሃሌሉያ። ኣሜን። እግዚኣብሔር ኣምላኽ ዝተመስገነ። ሃሌሉያ። ሃሌሉያ። ኣሜን። እግዚኣብሔር ብሓቂ ሰናይ እዩ። ኣሜን። እንታይ እዩ ዝገብር? መንነት ከይተረፈ ዝቕይር። በቃ ኮምፕሊትሊ ሲ እቲ ስኻ ዝነበርካዮ ነገር ብምሉኡ ኣብ ጓሓፍ ኣእትዩ፣ ኣብቲ ባሕሪ ምርሳዕ ደርብዩ፣ ንዓኻ ግን እንታይ ዝገብረካ? ሓድሽ ውሉድ ዝገብረካ። ሃሌሉያ። ስለዚ ንሱ ኣብዚ እንታይ ገይሩ ኣሎ? መንነት ቀይሩ ኣሎ። መንነትና ኩሉ ግዜ ከነስተውዕለሉ ዝግባኣና ነገር እዩ። እግዚኣብሔር ኣምላኽ ዝተመስገነ ይኹን። እዚ ኣብ ላዕሊ ዝረኣናዮ ጥቕሲ፣ ቀዳም እዚ ቲቶስ እንታይ ይገብር፣ ቁሩብ ኣብቲ ድሕሪት ባሕሪ ባይታ ተመሊሰ ክብል ከለኹ ሲ እንታይ ይብል? ቲቶስ ኣብ ቅሬጠስ ዝነበረት ሓዳሽ ማሕበር እዩ ዝመርሕ ነይሩ። ሓቀይ? ጳውሎስ ከኣኒ መልእኽቲ ይሰደሉ ዘሎ። ከመይ ጌርካ ሪፎርም ክትገብራ ከም ዘለካ፣ ከመይ ጌርካ ከኣ ክትመርሓ ከም ዘለካ፣ ከምቲ ቃል ኣምላኽ መሰረት ከመይ ክገብር ከም ዘለዎ እዩ ዝዛረቦ ነይሩ። ኣብ ቅሬጠስ ዝነበሩ ህዝቢ ግን ከመይ ዓይነት ህዝቢ እዮም? ሕጅስ ካብ ምንታይ ተበጊሱ እዩ ከምኡ ዝብሎ ዘሎ? ወይ ከኣስ ከመይ እዩ እንድሕር ኢልኩሞ ግን ኣብ ቅሬጠስ ዝነበሩ ህዝቢ ልክዕ ከምታ ንሕና ኣብ ጎይታ ከይመጻና ከለና ዝነበርናያ ከምኣ እዮም ነይሮም። ንሳቶም ከኣ ወላ ሓንቲ ለውጢ የብሎምን። ንሳቶም ከኣ ብፍላይ ብሓሰውትን ብዓመጽትን እዮም ዝፍለጡ ነይሮም ኣብቲ ታሪኽ ከተንብቦ ከለኻ ማለት እዩ። ብጣዕሚ ስሱዓት ከም ዝነበሩ፣ መታለልቲ፣ ብፍላይ ኣብ ዝሙት እውን ወላ ሓንቲ ድሕር ከም ዘይብሉ እዩ እቲ ኣፈ ታሪኽ ከተንብቦ ከለኻ ዝነግረካ። ነዚኣቶም ሽዑኡ ናብ ጎይታ ምስ መጹ ምስኦም ጠቢቑ ዝመላለስ ነገር ነይርዎም። ሓራ ዘይወፅሉ ነገር ነይርዎም። እዚ ኸ ካብ ኩሉ እንታይ እዩ? ሓራ ከም ዝወፁ ፅቡቅ ገይሮም ዘይፈለጡ ክኾኑ ይኽእሉ እዮም፣ ወይ ዘይተረድኦም ክኸውን ይኽእል እዩ። መብዛሕትኡ እዋን ምሳኻ ዝመላለስ ሓደ ሓደ ነገራት እንድሕር ኣሎ ኮይኑ እንታይ ስለ ዝኾነ ይመስልኩም? ከምዚ ቆሪጽካ ስለ ዘይደርበኻዮ ክኸውን ይኽእል እንድዩ። መብዛሕትኡ እዋን ሕጂ እዚኦም ህዝቢ እዚኦም ድማ ክትሪኦም ከለኻ ሓራ ከም ዝወፁ ኣይተረድኦምን። ናይ መን ከም ዝኾኑ ኣይተረድኦምን። እንታይ ክኾኑ ከም ዘለዎም ከ ጽቡቅ ገይሩ ኣይተረድኦምን። ስለዚ ንቲቶስ እዚ ነገር እዚ ይነግሮ ኣሎ ጳውሎስ ማለት እዩ። ግን ኣብ ሰብ ቅሬጤስ ጥራይ ደ ትተርፍ እዛ ነገር እዚኣ? ንኹላትና እያ ትምልከት እምበር፣ ምኽንያቱ ንሕና ካብኡ ስለ ዝወፃና። ሃሌሉያ። ምኽንያቱ ዝነበርናዮ እንድሕር ዘኪርናዮ ሲ ልክዕ ካብኦም ወላ ሓንቲ ዘፍሊ ነገር የብልናን። ግና ኸ መን ስለ ዝሞተልና ኢና ከምኡ ኮይንና? ሃሌሉያ። እቲ ሓራ ምውፃእ ግን ኩሉ ግዜ እንታይ እዩ ዝገብር? ይቕጽል እዩ። ክሳዕ ዝኾነ ነገር ዝኣስረካ ክሳዕ ዝሃለዎ ማለት እዩ። ሕጂ እቲ ዝኣስረና ነገር ሓደ ሓደ እዋን ክለዋወጥ ይኽእል እዩ። ምኽንያቱ ሰይጣን ኩሉ ግዜ ስለ ዘየዕርፍ ከም ዝጓዝም ኣንበሳ ኮይኑ ሲ እንታይ ይገብር ኣሎ ኣብ ዙርያኹም? ሕጂ እንታይ ይገብር ማለት እዩ? ሎሚ ገለ የምጻልካ እሞ ሳተ ሲዕርካዮስ ገለ ኻ ከምጻልካ ፍትን። ሽዑ እቲያ እንድሕር ኣቢኻ ሲ ኣብ ሞባይል ኣላ በዚ የምጻልካ። ገለ ተይካሽ እሞ እዚኣ ስራሕ ኣላ በዚ ኻ የምጻልካ። ከምዚ ኻ ገለ ኻ ኣላ በዚኣ እናበለ ሽዑ 10 ግዜ እንታይ ይገብረካ? ብኹሉ ኢኻ ትፍተን። ሓደ ሓደ ግዜ ንእሽተይ መምሎቕ እንድሕር ትረኺቡ ብኣ ገይሩ ሒዝካ ክጸንሕ ይኽእል እዩ። ንስኻ ሕጂ ኣብዚ ነገር እዚ እንድሕር ሓደ ሰብ ተዳ ተኣሲሩ ወይ ተታሒዙ ነየናይ እዩ ዝርስዕ? ቀንዲ ዝርስዖ ነገር እንታይ እዩ? ውፁእ ሓራ ምዃኑ ቀዳማይ ነገር፣ የሱስ ክርስቶስ ከም ዝተበጀወሉ፣ ሃሌሉያ፣ ደሙ ገይሩ ከም ዝሓፀቦ እዩ ዝርስዕ። ቀዳማይ እሱ ኢኻ ከርስዕ ዝደሊ ሰይጣን ይኹን ኩሉ እቲ ካልእ ፈተናታት ማለት እዩ። ዘድልየና እንታይ እዩ? ንሱ ዝደልዮ ነገር እንታይ እዩ? ክፈልየና ጥራይ። ምፍላይ እያ እታ ትድለ ደላ። ስለዚ ናብኣ ገጹ እዩ ዝቕጽል ኩሉ ግዜ። ሃሌሉያ። ናበይ ክንከይድ ኢና? ኤፌሶን 2:10 ክንከይድ ኢና እሞ ሕልፍ ሕልፍ እናበልና ነተን ጥቕሲ ክንርኢ ኢና። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ሃሌሉያ። እንታይ ኢሉ ኣለዉ መሲልኩም? ነየናይ እዩ ዘትረልና ዘሎ ኣብዚ ቃል እዚ እንድሕር ርኢናዮ፣ ፍጡራቱ ኢና እሞ እዩ፣ ምሽ ሓቀይ? ፍጡራቱ ኢና። ሕጂ ንሕና ናይ መን ምዃንና ኢና? ካብ መጀመርትኡ እሱ ዝፈጠረና ምዃንና ኢና። ካልእ ወላ ሓደ ክፈጥር ዝኽእል ብዘይካ ኣምላኽ የለን። ፍጡራቱ ኢና እሞ ነቲ ኣምላኽ ክንመላለሰሉ ቀደም ዘዳለዎ እንታይ? ሃሌሉያ። ኣምላኽ ይመስገን። ኣምላኽ ግን ካብ ቀደም ክፈጥረና ከሎ ኣትሒዙ ሲ ዘዳለዎ ነገር ኣለዎ ማለት እዩ። ከምዚ ሕጂ ወይ ከዓ ኢየሱስ ክርስቶስ ምስ መጸ ጥራይ ገለ ዝኾነ ነገር ሲ ኣይኮነን። ሰናይ ግብሪ ዝበሃል ነገር ሲ ገና ዋላ እቶም ካልኦት በዓል ኣብርሃም ከይተረፉ ሲ ዋላ በዓል ኖህ ከይተረፉ ሲ ብሰናይ ግብሮም እዮም ኣብ ኣምላኽ ዝፍለጡ ነይሮም። ኣካይዶም። እዚ ሰናይ ግብሪ ዝብል ነገር ካብ ምንታይ እዩ ዝመጽእ እንተኢልና ከዓ ፍርሃት ኣምላኽ እንተ ደኣ ውሽጥኻ መሊኡ ኣሎ። ፍርሃት ኣምላኽ እንድሕር ዘይብሉ ሰብ መቸም ዋላ መትሓዚ የብሉን ክንብሎ ንኽእል ኢና ማለት ሲ። ፍርሃት ኣምላኽ ዘለዎ ሰብ ግን ድሕር ይብል እዩ፣ ዋላ ኣብ ዝኾነ ይኹን ዓይነት ኩነታት ኣትዩ ማለት እዩ። ስለዚ እዚ ግን እግዚኣብሔር ኣምላኽ ዝተመስገነ ይኹን ካብ ቀደም ኣትሒዙ ዝተዳለወ ነገር ምዃኑ። እዚ ኸዓ ብመን እዩ ዝተዳለወ ነይሩ? ብየሱስ ክርስቶስ ዝተፈጠርና ኢና። ብየሱስ ክርስቶስ ገይሩ ነቲ ሰናይ ግብሪ ገይሩ ካብ ቀደም እዩ ኣዳልዩና። ንሕና ግን እንታይ ኢና? እንታይ ኢና ንሕና ግን? ፍጡራቱ ኢና። እግዚኣብሔር ይመስገን ንሕና ናቱ ኢና። ሃሌሉያ፣ ሃሌሉያ። ካልእ ኣብ ያዕቆብ 2:17 ከምዚ ይብል፣ እግዚኣብሔር ይመስገን። ሃሌሉያ። ኣብ 17 ከምኡ ኢሎምሽ፣ ከምኡ ከዓ እምነት ግብሪ እንተዘይብላስ እንታይ ትገብር? ያ፣ እዛ ኩሉ ግዜ ቀጻሊ ንዛረባ ነገር እያ። ምኽንያቱ እታ ንሕና ኣሚንናዮ ዘለና እምነት እሱ ኢየሱስ ክርስቶስ ንሱ ከዓ ነቲ ሰናይ ግብሪ ዝወለደና ምዃኑ እንድሕር ንፈልጥ ኮይና ሲ እዛ ነገር እዚኣ ግን ኣብ ውሽጥና ኣትያ እንተ ደኣ ንድሕሪኡ ፍረ ዘይትፈሪ ኮይና ኣብ ኣምላኽ ዘይፈሪ ነገር እንታይ እዩ ዝኸውን? ኩሉ ግዜ ይቑረጽ፣ ይቑረጽ ምሽ? ሕጂ ኣብ ሓንቲ ታሪክ ኣላ፣ ከምዚ ምስላ ገይሩ የሱስ ክርስቶስ ተዛረቦም። መጺኡ ሲ ንሓንቲ ኦም ኣብ ንሓንቲ ግራት፣ ኩሉ ገይሩላ ገለ መለ ወዳዲእዋ ሲ ሽዑ ይኸይድ። ተመሊሱ ምስ መጸ ግን ፍረ ዘይተፍሪ ኮይና ትጸንሖ። ሽዑ በቃ እዚኣ ሓዊ እንድዳ ከምዚ ከምዚ ግበራ ገለ ይብል ማለት እዩ። ድሓር እቲ ኣብኡ ዘሎ ዋርድያ ግን እዋ ሓንቲ ግዜ ዕድል ሃባ፣ ከምዚ እንተንገብር፣ ከምዚ እንተዝገብር፣ ከምዚ እንተዝገብር። ንርእስና ኣብኡ ነእትዋ። እግዚኣብሔር ኣምላኽ ዝተመስገነ ይኹን። ንሕና ቀደም ወላ ሓንቲ ዘይነፍሪ፣ ኣብ ኣምላኽ ዝኸውን ነገር ዘይንሓስብ ዝነበርና ሰባት ኢና። ንኣምላኽ ዝኸውን ነገርስ ወላ ሓንቲ ኣይንሓስብን ኢና ኔርና። ኣብ የሱስ ምስ መጻና ሽዑ እዩ እቲ ዋርድያ ትርእይዎ ኣለኹም ዕድል ሃባ ዝብል ዘሎ፣ ዕድል ሂቡና ካልኣይ ግዜ ማለት እዩ እዚ። ኣምላኽ ይመስገን። እንታይ እዩ? እንታይ ንኽንከውን? ንኽንፈሪ። ኣምላኽ ይመስገን። ክፈሪኦም ኢሉሲ በቃ ከምዚ ክገብረላ እየ፣ ከምዚ ክገብረላ እየ ክብል ከሎ ምሽ ንሪኦ፣ ከምዚ ክገብረላ እየ፣ ከምዚ ክገብረላ እየ፣ ሽዑ ንዓመታ ተደኣ ዘየፍርያ ሽዑ ገለ ትገብራ እዩ። ሕጂ ንሕሰቦ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። እግዚኣብሔር ሰናይ እዩ። ብሓቂ ብሓቂ ነቢ ዳኒ ማለት እየ፣ ዳኒ ክብል ከለኹ ብለኩም ነቢ ዳኒ ሲ ቆሎ ምብላዕ ከማን ጥራይ ይሕሸና ምስ ኣምላኽ። ሃሌሉያ። ምእንቲ እቲ ንጉስ ካብ ናተይ በሊዖም ሲ ኣስቢሐዮም ከይብል ኢሉስ እንታይ ገይሮም ንሳቶም? ቆሎ ጥራይ በሊዖም። እግዚኣብሔር ይመስገን። ሃሌሉያ። ኣብኡ እንታይ ተራእዩ ማለት እዩ? ሓይሊ ኣምላኽ ተራእዩ። እግዚኣብሔር ይመስገን። ንሕና ድማ ኣብቲ ዘለናዮ ቦታ ቆሎ ጥራይ ብምብላዕና ከማን ከይተረፈ ሓይሊ ኣምላኽ ክረአ እዩ። እግዚኣብሔር ይመስገን። ሃሌሉያ። ብዕላማ ብዕላማ ግን እግዚኣብሔር ይመስገን። በቃ ኣነ ኣይሓምን እየ፣ ምሳታተን ኮይነ ኣይሓምን እየ፣ ምስ ክስቶ ኮይነ ኣይሓምን እየ፣ ንክስቶ ክፉእ ኣይሓስበሉን እየ፣ ክፉእ ነገር ኣይገብርን እየ። ብዕላማ ምእንቲ ኣባይ የሱስ ክኸብር፣ ምእንቲ ኣምላኽ ኣባይ ከቢሩ ክረአ ኣብዚ ቦታ እዚ፣ ኣብቲ ዝሰርሓሉ ዘለኹ ቦታ ማለት። ሃሌሉያ። ንሱስ ናተይ ምዃኑ ምእንቲ ክፍለጥ። ሃሌሉያ። ገንዘቡ ዝኾኖ ትብል ሓሳብ ንእሽተይ ክትንክፍ ከነብላ ደልየ ኣለኹ። ኣብ ቀዳማይ ጴጥሮስ 2 ክንሪኣ ጽቡቕ ይመስለኒ። እግዚኣብሔር ይመስገን። ሃሌሉያ። ኣብ ቀዳማይ ጴጥሮስ 2 እያ ዘላ። ኣምላኽ ይመስገን። ሃሌሉያ። 9፣ ንስኻትኩም ግና እንታይ? ደግነት እቲ ካብ ጸልማት ናብ ዘገርም ብርሃን ዝጸዋዓኩም። ሃሌሉያ። ኣነ ካብ ጸልማት ናብ ብርሃን ተጸዊዐ እየ። ሃሌሉያ። ኣነ ካብ ጸልማት ናብ ዘገርም ብርሃን እንታይ ገይረ? ተጸዊዐ እየ። ሃሌሉያ። ምእንቲ ክትነግሩ። ሃሌሉያ። ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾኑ ህዝቢ ኢኹም። እዚ እዩ መንነትካ። እዚ እዩ መንነትኪ። ሃሌሉያ። እዚ እዩ መንነትና።